ኣብ ኢትዮጵያ ክልል ኣምሓራ ኣብ መንጎ ሰራዊት እቲ ሃገርን ሓይልታት ፋኖን ዝካየድ ዘሎ ውግእ ይቕጽል ኣብ ዘለወሉ ግዜ፣ ኣብ ዞባ ምብራቕ ጎጃም ክልል ኣምሓራ ብሓሙስ ኣብ ከባቢ ናይ ሓደ ቤት ትምህርቲ ብዝተፈጸመ መጥቃዕቲ ሰብ ኣልቦ ነፋሪት ወይ ድሮን ልዕሊ 100 ሰባት ከም ዝተቐትሉ ናይቲ ከባቢ ነበርትን ናይ ዓይኒ መሰኻኽርን ከም ዝሓበሩ ማዕከን ዜና ቢቢሲ ገሊጻ። እታ ማዕከን ዘርጊሓቶ ኣብ ዘላ ዜና፣ ኣብቲ ከባቢ ኸሬት ኣብ እትበሃል ንእሽቶ ገጠር ሓጹር ናይ ቤት ትምህርትን ገዛ ንምህናጽን ኣብ ናይ ህንጻ ስራሕ ዝነበሩ ሰላማውያን ሰባት በቲ ናይ ድሮን መጥቃዕቲ ከም ዝሞቱ እዮም ሓቢሮም ዘለዉ። ይኹን እምበር፣ ምምሕዳር ናይቲ ከባቢ እቲ መጥቃዕቲ ኣብቲ ከባቢ ተኣኻኺቦም ንዝነበሩ ዕጡቓት ፋኖ ዕላማ ዝገበረ እምበር፣ ንንጹሃን ዕላማ ዝገበረ ከም ዘይነበረ ብምግላጽ እዩ ነቲ ዝቐረበ ክስታት ነጺግዎ ዘሎ። ኮሚሽን ሰብኣዊ መሰላት ኢትዮጵያ ድማ ብዛዕባ እዚ ኣብ ምዕራብ ጎጃም ክልል ኣምሓራ ተፈጺሙ ዘሎ ናይ ድሮን መጥቃዕቲ ሓበሬታ በጺሕዎ ከም ዘሎን ይከታተሎ ከም ዘሎን ገሊጹ። ምእንቲ ድሕነቶም ሽሞም ክዕቀብ ዝሓተቱ ነበርቲ ናይቲ ከባቢ ግን ንማዕከን ዜና ቢቢሲ ኣብ ዝሃብዎ ሓበሬታ፣ እቲ መጥቃዕቲ ኣብ ወሰን እታ ከተማ ሓጹር ናይ ሓደ መባእታ ቤት ትምህርቲ ንምህናጽ ኣብ ልዕሊ ዝተኣከቡ ሰባት ዕላማ ዝገበረ ከም ዝነበረን 100 ሰባት ከም ዝተቐትሉን እዮም ገሊጾም። ካልኦት ናይ ዓይኒ መሰኻኽር ድማ እቲ መጥቃዕቲ ኣብ ዝተፈጸመሉ ቦታ ኣውያት ዕግርግርን ስንባደን መሊእዎ ከም ዝነበረ ክገልጹ እንከለዉ፣ ኣብቲ እዋን እቲ እንታይ ከም ዘጋጠመ ኣይንፈልጥን ኔርና ኢሉ። ንሱ ቀጺሉ፣ ኣብ ስራሕ ዝነበሩ ሰባት ናብቲ መጥቃዕቲ ዝተፈጸመሉ ከባቢ ክቐርቡ እንከለዉ፣ ደው ኢሉ ዝተረፈ ሰብ ኣይነበረን። ፍጹም ጸሊም ነገር እዩ ዝረአ ነይሩ። ኣብ ምሉእ እቲ ከባቢ ሰብ ኣይነበረን። ሰብ የእዊ፣ ካብ ርሑቕ ድማ ዝወደቐ ሰብ ትርኢ። በቲ ዘጋጠመ ብዙሕ ሰብ ሓዚኑ። ኣዝዩ ኣሰንባዲ ዝኾነ ትርኢት እዩ ኣጋጢሙ ኢሉ። ሓደ ካብዚ መጥቃዕቲ ምስ ክላ ድሒነ ዝበለ ነባሪ ድማ፣ ነቲ ዝፈረጸ ሓጹር ቤት ትምህርቲ እናሃነጹ እንከለዉ እቲ መጥቃዕቲ ከም ዘጋጠመን የማናይ ኢዱ ከም ዝተሃርመን ክገልጽ እንከሎ፣ ከቢድ ምፍንጃር ከም ዝተሰምዐን ብዙሓት ሰባት እውን ከም ዝቖሰሉን ገሊጹ። ብዛዕባ እቶም ህይወቶም ዝሰኣኑ ብዝምልከት ድማ ናይ ዓይኒ ምስክር ኣብ ዝሃቦ ሓበሬታ፣ ዝበዝሑ እቶም ግዳያት ናይቲ መጥቃዕቲ ብቕጽበት እዮም ህይወቶም ስኢኖም። እቶም ዝሞቱ ከኣ መብዛሕትኦም መንእሰያት እዮም ነይሮም ኢሉ። ልዕሊ 24 ድማ ቆሲሎም ናብ ሆስፒታል ከም ዝተወስዱ እውን ናይ ዓይኒ መሰኻኽር ሓቢሮም ኣለዉ። ካልእ ናይ ዓይኒ ምስክር ከኣ ልዕሊ 70 ሬሳታት ኣልዒሎም ብሞተር ብሽክለታ ናብ ቤተ ክርስቲያን ከም ዘጓዓዓዙ ክገልጽ እንከሎ፣ ጠቕላላ ቁጽሪ ህይወቶም ዝሰኣኑ ድማ ልዕሊ 100 እዩ ዝበጽሕ ኢሉ ኣሎ። ከም ዝፍለጥ ኣብ ክልል ኣምሓራ ኣብ መንጎ ዕጡቓት ፋኖን ሰራዊት መንግስቲ ፈደራልን ግጭት ካብ ዝፍጠር ነዊሕ ገይሩ ዘሎ ኮይኑ፣ ሰራዊት መንግስቲ ኢትዮጵያ ከኣ ንምትእኽኻብ ሓይልታት ፋኖ ዕላማ ክገብር ብተደጋጋሚ ሰብ ኣልቦ ነፈርቲ ወይ ድሮናት ክጥቀም ጸኒሑ እዩ። ካብ ነዊሕ እዋን ኣትሒዛ እታ ምስ ጉዳይ ዓብዪ ግድብ ሕዳሰ ብዘተኣሳሰር ምስ ኢትዮጵያ ኣብ ቀጻሊ ቁርቁስ ዝጸንሐት ግብጺ፣ ኣብቲ ኢትዮጵያ ኣብኡ ኣፍ ደገ ክህልወኒ ይደሊ እየ ትብሎ ዘላ ቀይሕ ባሕሪ ብዝምልከት ምስ ጅቡቲ ዝርርብ ከም ዘካየደትን ገለ ስምምዓት ፈሪማ ምህላዋን ተገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሕቶ ኣፍ ደገ ባሕሪ ንኢትዮጵያ ናይ ህልውና ጉዳይ እዩ ዝብል መርገጺ ሒዙ ኣትሪሩ ካብ ዝጉስጉስ ንደሓር፣ ካብ ኤርትራ ጅቡትን ተሪር ግብረ መልሲ ክወሃቦ ጸኒሑ እዩ። ግብጺ ብፍላይ ንክልቲኤን ሃገራት ማለት ንኤርትራን ሶማልን ከተተሓባብር ዝተራእየት ኮይና፣ ኣብ ዝሓለፈ ጥቅምቲ ድማ ኣብ ኣስመራ ኣንጻር ኢትዮጵያ ዝቐንዐ ዝመስል ስሉሳዊ ኪዳን ክሳብ ምምስራት በጺሐን እየን። ሕጂ ድማ ግብጽን ጅቡትን ጉዳያት ምሕደራን ጸጥታን ቀይሕ ባሕርን ወሽመጥ ዓደንን ሓላፍነት ናይተን ምስቲ ባሕሪ ዝዳወባ ሃገራት ጥራይ ምዃኑ ተሰማሚዐን ከም ዘለዋ ተገሊጹ። ፕሬዚዳንት ግብጺ ዓብደልፋታሕ ኣልሲሲ ሂብዎ ኣብ ዘሎ መግለጺ፣ ጉዳይ ጸጥታን ምሕደራን ቀይሕ ባሕሪ ሓላፍነት ናይተን ምስዚ ባሕሪ ዝዳወባ ሃገራት ጥራይ እዩ ኢሉ። ረቡዕ 23 ሚያዝያ ናብ ጅቡቲ ዝገሸ ፕሬዚዳንት ግብጺ ዓብደልፋታሕ ኣልሲሲ ምስ ፕሬዚዳንት ሃገረ ጅቡቲ እስማዒል ዑመር ገለ ተራኺቡ እዩ ብዛዕባ ቀይሕ ባሕርን ካልእ ክልተኣዊ ዛዕባታትን ዘትዩ ዘሎ። ነቲ ርክብ ኣመልኪቱ ድማ ፕሬዚዳንት ጅቡቲ እስማዒል ዑመር ገለ ብወገኑ፣ ክልቲኦም መራሕቲ ኣብ ዞባዊ ጉዳያት ከም ዝተዘራረቡ ክሕብር እንከሎ፣ ጉዳይ ሶማልን እዋናዊ ኩነታት ሱዳንን እውን ከም ዝተላዕለ ጠቒሱ። ፕሬዚዳንት ጅቡቲ እተን ሃገራት ብዛዕባ ንቀይሕ ባሕርን ወሽመጥ ዓደንን ዘራኽብ መጻብቦ ባብ ኤል መንደብ ከም ዝተዘራረባ እውን ኣፍሊጡ ኣሎ። እዚ ኣዝዩ ኣገዳሲ መስመር ጅቡቲ፣ ኤርትራን የመንን ዘራኽብ ስትራቴጂካዊ ቦታ ኮይኑ፣ ክልቲኦም ብዛዕባ ኩነታት ጸጥታ ወሽመጥ ዓረብ ከም ዝተዘራረቡ ይግለጽ። ፕሬዚደንት ጅቡቲ እስማዒል ዑመር ገለ ብተወሳኺ፣ ኣብቲ ኣገዳሲ ኣህጉራዊ ንግዳዊ መስመር ቀይሕ ባሕሪ ናጻ ምንቅስቓስ ንግዲ ባሕሪ ምትሕብባርን ንምሕያልን ኣብቲ ባሕሪ ምርግጋእ ንምርግጋጽን ከም ዝተሰማምዑ እውን ኣፍሊጡ ኣሎ። ኣብዚ ርክብ ከኣ ግብጺ ንጉዳይ ምሕደራ ቀይሕ ባሕሪ ሓላፍነት ናይቲ ምስቲ ባሕሪ ዝዳወባ ሃገራት ጥራይ እዩ ምባላ፣ ሽም ከይገለጸት ንኢትዮጵያ ዘመልክት መግለጺ እዩ ዝብል ትንተና ይወሃቦ ኣሎ። ኢትዮጵያ ኣብ ቀይሕ ባሕሪ ዘለዋ ተገዳስነት ካብ ኩለን ምስ ቀይሕ ባሕሪ ዝዳወባ ሃገራት ኣሉታዊ ግብረ መልሲ ዝተዋህቦ ኮይኑ፣ ብፍሉይ ድማ ምስ ኤርትራ ወጥሪ ተፈጢሩ ናብ ቀጥታዊ ኲናት ከየምርሕ ንብዙሓት ስግኣት ፈጢሩ እዩ። ኣብ ውድብ ሕቡራት ሃገራት ኣብ ዝተኸብረ ኣህጉራዊ መዓልቲ ዲፕሎማስን ሰላምን ኤርትራ ብመንገዲ ናይ ውድብ ሕቡራት ሃገራት ኣምባሳደራ ኣብ ልዕሊኣ ንዝተነብረ እገዳን ሓፈሻዊ ኣብ ልዕሊ ዝተፈላለያ ሃገራት ተነቢሩ ንዘሎ እገዳን ኮኒና። ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋማርያም ብምኽንያት ኣህጉራዊ መዓልቲ ዲፕሎማስን ሰላምን ኣብ ዘስምዐቶ መደረ፣ ኤርትራ ንበይናዊ እገዳ ከም እትቃወሞ ብትሪ ደጊማ ብምግላጽ፣ ምጥሓስ ኣህጉራዊ ሕግን ንዓለም ለኻዊ ሰላምን ምትሕግጋዝን ድማ ስግኣት እዩ ክትብል ተዛሪባ። ኣብቲ መግለጺ፣ ኤርትራ እቲ ኣብ ልዕሊ ዝተፈላለያ ሃገራት ዝንበር በይናዊ እገዳን በይናዊ ውሳነታትን ከምኡ ድማ ኣስገዳዲ ስጉምታት መብዛሕትኡ ግዜ ብዘይግቡእ መስርሕ ሕጊ ዝውሰድ፣ ንዲፕሎማሲ ዘዳኽም፣ ኣብ ልዕሊ ሲቪል ህዝቢ ድማ ሓበራዊ መቕጻዕቲ ዘውርድ እዩ ብምባል፣ ብፍላይ ኣብ ልዕሊ ዝምዕብላ ዘለዋ ሃገራት ንዘላቒ ምዕባለ ዝዕንቅፍ እዩ ኢላቶ። ብተወሳኺ፣ ኤርትራ ንእገዳታት ምስ መንፈስን መትከላትን ቻርተር ውድብ ሕቡራት ሃገራት ዝጋጮ መሳርሒ ፖለቲካዊ ምትላል ክትብል ገሊጻቶ ኣላ። ብተወሳኺ፣ ኤርትራ እቲ እናዓበየ ዝመጽእ ዘሎ ፖለቲካዊ ድርኹነት ዘለዎ ብዘይ ምልዛብ ዝውሰድ በይናዊ ስጉምታት ብምኹናን፣ ከምዚ ዓይነት ስጉምታት ምትእምማን ከም ዘጉድልን ዓለማዊ ዘይምዕሩይነት ዘዕብን እዩ ክትብል እውን ገሊጻ ኣላ። ከም ዝፍለጥ፣ ኤርትራ ምስ ኲናት ትግራይ ብዝተሓሓዝ ኣብ ልዕሊ ወተሃደራውያን መራሕቲ ከምኡ ድማ ፖለቲካውያን መራሕታ ብኣሜሪካ በይናዊ እገዳ ወሪዱ እዩ። ዋና ኣካያዲ ስራሕ ትካል ቴስላ ዝኾነ ኢሎን ማስክ፣ ትካሉ ገዚፍ ክሳራ ድሕሪ ምምዝጋቡ፣ ኣብ ፈደራላዊ መንግስቲ ኣሜሪካ ዝጸንሖ ተራ ኣመና ከጉድል ከም ዝኾነ ገሊጹ። ንሱ ነዚ ድሕሪ ምባሉ፣ ካብ እዋን ጎስጓስ ምርጫ ጀሚሩ ፕሬዚደንት ትራምፕ ንኽዕወት ብገንዘቡን ጉልበቱን ዝሓገዘ ኢሎን ማስክ፣ ካብ ስልጣኑ ክወርድ ድዩ ዝብሉ ሕቶታት ክለዓዓሉ ጀሚሮም ኣለዉ። እቲ ብእኡ ዝምራሕ ትካል ዶጅ፣ ማለት ክፍሊ ብቕዓት ኣብያተ ጽሕፈት መንግስቲ ኣሜሪካ፣ እቲ ኣብ ኢትዮጵያ ከይተረፈ ብዙሓት መደባት ዘካይድ ኣሜሪካዊ ትካል ማሕበራዊ ተራድኦ ዝኣመሰሉ ብዙሓት ንጥፈታት መንግስቲ ፈደራል ደው ክብል ዝገበረ ምዃኑ ይፍለጥ። ቤት ጽሕፈት ዶጅ ወጻኢታት መንግስቲ ንምንካይን ብቕዓት ትካላት ንምምሕያሽን ዝሕግዙ መንገድታት ንምርካብ ዕማም ተዋሂብዎ ክሰርሕ ዝጸንሐ ኮይኑ፣ ኣሽሓት ሰራሕተኛታት ፈደራል እውን ካብ ስርሖም ክስጎጉን ግዱድ ዕረፍቲ ክወስዱን ገይሩ እዩ። እዚ ውሳነታት እዚ ኣብ ኣሜሪካ ሰፊሕ ቅልውላው ብምፍጣሩ፣ ኣሽሓት ኣብ ጎደናታት ከተማታት ኣሜሪካ ወጺኦም ተቓውሞኦም ከስምዑ ተራእዮም እዮም። ምምሕዳር ዶናልድ ትራምፕ ካብ ዝምስረት ጀሚሩ ኣብ ኣሜሪካ ኣዝዩ ኣዘራራቢ ኮይኑ ዘሎ ዋና ኣካያዲ ስራሕ ተስላ ኤሎን ማስክ፣ ካብ ምምሕዳር ዶናልድ ትራምፕ የንሳሕብ እዩ ዝመስል ዘሎ ዝብል ዜናታት ይዝርጋሕ ኣሎ። ተስላ፣ ኤሎን ማስክ ኣብ ፖለቲካ ኣሜሪካ ኢዱ ካብ ዘእቱ ንደሓር ነቐፌታ ኣጋጢምዎ እዩ። እታ ትካል መኽሰባ ክጎድል እንከሎ፣ ዋጋ ብርክታታ እውን ኣመና ክጎድል ተራእዩ ነይሩ እዩ። መኽሰብ ኣታዊታት እቲ ኩባንያ እናነከየ ብምኻዱ፣ ኣብ ምምሕዳር ዶናልድ ትራምፕ ዝነበረ ግዜ ናብ ክልተ መዓልታት ኣብ ሰሙን ይንክዮ ከም ዘሎ ገሊጹ። ኣብተን ቀዳሞት ሰለስተ ኣዋርሕ ናይዚ ዓመት፣ ኣታዊታት ተስላ ብ20 ሚእታዊት ክጎድል ተራእዩ እዩ። እዚ ምንቁልቋል እቶት ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ድማ፣ ብ70 ሚእታዊት ጉድለት ኣርእዩ ኣሎ። ብዙሓት ተንተንቲ ከኣ ናይዚ ውጽኢት እዩ ኤሎን ማስክ ካብ ምምሕዳር ዶናልድ ትራምፕ ክወጽእ ድልየት ዘርኢ ዘሎ ብምባል ዝገልጹ ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።